أرئست زينا ውድብ ዲሞክራሲያዊ ስምረት ትግራይ ሕጋዊ ወረቀት ምስክር መረጋገፂ ክልላዊ ፓርት ፖለቲካ ከም ዝተዋህቦ ተሓቢሮም ፕሬዝዳንት ኢሳያስ አፈወርቂ ናብ ስዑድ ዓረብ ኣምሪሖም ኣብ ቲክቶክ ክሬቲቭ ኣዋርድ ካብ ባህሊ ስነ ምግባር ውፅእ ዝበለ ክዳን ተኸዲኖም ኣብ ልዕሊ ዝተባሃሉ ውልቀ ሰባት ምርመራ ምጅማሩ ፖሊስ ፌደራል ኣፍሊጡ ሰላም ጥዕና ሃበልና ክቡራትን ክቡራንን ተኸታተልቲ ትግራይ ኢንሳይት ንሰዓት ዝሓዝናዮም ዜናታት ብኣርእስታቶም ፈሊምና ሕዚ ድማ ናብ ዝርዝሮም ውድብ ዲሞክራሲያዊ ስምረት ትግራይ ሕጋዊ ወረቀት ምስክር መረጋገፂ ክልላዊ ፓርት ፖለቲካ ከም ዝተዋህበ ተሓቢሩ ሃገራዊ ቦርድ መረፃ ኢትዮጵያ ንዲሞክራሲያዊ ስምረት ትግራይ ሕጋዊ ምስክር ወረቀት መረጋገፂ ክልላዊ ፓርት ፖለቲካ መሃቡ ፍሊጥሎም እቲ ቦርድ ብመሰረት ብኣዋጅ ዝተዋህቦ ስልጣን መሰረት ገይሩ ንስምረት ሕጋዊ ምስክር ወረቀት መረጋገፂ ክልላዊ ፓርት ፖለቲካ 29 ሕዳር 2018 ዓ.ም መሃቡ ፍሊጥሎም ቦርድ መረፃ ኢትዮጵያ ሸውዓይ ሃገራዊ መረፃ ኢትዮጵያ 24 ጉንበት 2018 ዓ.ም ከም ዘካይዱ እውን ሓቢሮሎም ፖለቲካዊ ወጥሪ ስምምዕነት ፕሪቶሪያ ዘይምትግባሩ እውን ንመረፃት ይትረፍ ድሕሪ ውዕሊ ሰላም ፕሪቶሪያ ንዝተረኸበ አንጻራዊ ሰላም እውን ኣብ ሓደጋ ኣውዲቕዎ ኣሎ ተባሂሉ እዩ ውድብ ስምረት ኣብ ቀረባ እዋን ኣብ ዝሃቦ መግለፂ ሓቋፋይ ጊዜያዊ መሰጋገሪ ምምሕዳር ተጣይሹ ህዝቢ ቀጻሊ ጉንበት ኣብ ዝሳለጥ መረፃ ብዘይስኸፍታን ፍርሕን ብዲሞክራሲያዊ መንገዲ ዝኣመነሉ መንግስቲ እንትመረፅ ጥራሕ እዩ ዘላቕ መፍትሒ ትግራይ ክመፅእ ዝኽእል ምባሉ እውን ዝዝከር እዩ ሕወሓት ብወገኑ ንሕጋዊ ሰውነት ፈራሚ ፕሪቶሪያ ዝኾነ ሕወሓት ሰሪዝካ ኣብ ጉዳይ ትግራይ ዝግበሩ ምንቅስቃሳት ተቐባልነት የብሎምን ክብል ብተደጋጋሚ ምግላፁ ድማ ዝዝከር እዩ ፕሬዝዳንት ኢሳያስ አፈወርቂ ናብ ስዑድ ዓረብ ኣምሪሖም ፕሬዝዳንት ኢሳያስ አፈወርቂ ብዕድመ ንጉስ ስዑድ ዓረብ ስሌማን ቢን ዓብድል ዓዚዝ አል ስዑድ ን4 መዓልትታት ዝፀንሕ ዑደት ስራሕ ናብ ስዑድ ዓረብ ምኻዶም ተሓቢሩሎም እቲ ብፕሬዝዳንት ኢሳያስ አፈወርቂ ዝተመርሐ ጉጅለ ልኡኽ ኤርትራ ምስ ላዕለዎት ሰብ መዚ መንግስቲ ስዑድ ተራኺቦም ኣብ ምሕያል ክልተ ኣዊ ዝምድናታት ክልተ ኣውን ክልቲአን ሃገራትን ከምኡ እውን ኣብ ዞባውን ኣህጉራውን ጉዳያት ሓበራዊ ረብሓ መሰረት ዝገበረ ዘተ ክካየድ ትፅቢት ይግበር ፕሬዝዳንት ኢሳያስ አፈወርቂ ኣብ ቀርና ኣፍሪካ ሓያል ናይ ኩናት ወጥሪ ሰፊኑሉ ኣብ ዘሎ እዋን እዩ ናብ ስዑድ ዓረብ ኣምሪሖም ዘለዉ ስዑድ ዓረብ ኣብ ነቲ እናዓበየ ዝኸይድ ዘሎ ፅልዋ ናይታ መወዳድርቲ ሕቡራት ዓረብ ኤምሬትስ ንምምካት ትፅዕር ከም ዘላ እውን ተነሓናሕታ ይሕብሩ ኩናት ሕድሕድ ሱዳን ውሽጣዊ ጎንፂ ኢትዮጵያ ኣብ መንጎ ኢትዮጵያን ኤርትራን ዘሎ ወጥሪ ከምኡ እውን ኣብ ሶማልያ ዝቕፅል ዘሎ ዘይምርግጋዕን ኣብ መንጎ ሪያድን ኣቡዳቢን ዝካየድ ዘሎ ውድድራት ይጋደድ ምህላው ፀብፀባት ቢቢሲ ድማ የመላኽቱ ፕሬዝዳንት ኢሳያስ አፈወርቂ ኣብ ዝሓለፈ ሰሙን ብጀነራል ዓብዱልፈታሕ አልቡርሃን ብዝተገበረሎም ዕድመ መሰረት ናብ ፓርቲ ሱዳን ኣምሪሖም ምንባሮም ድማ ይዝከር ኤርትራ ኣብቲ ኣብ ሱዳን ዝካየድ ዘሎ ኩናት ሕድሕድ ነቲ ብጀነራል ዓብዱልፈታሕ አልቡርሃን ዝምራሕ ሃገራዊ ሰራዊት ከም ትድግፍ ፀብፀባት የመላኽቱ ስዑድ ዓረብ እውን እንተኾነት ቀንዲ ደጋፊት ነቲ ብጀነራል ዓብዱልፈታሕ አልቡርሃን ዝምራሕ ሃገራዊ ሰራዊት ኮይና ኣብዚ እዋን ውግእ ሱዳን መዕለቢ ክረክብ ፕሬዝዳንት ኣሜሪካ ዶናልድ ትራምፕ ምስ ወራሲ ንግስና ስዑድ ዓረብ ልዑል መሐመድ ቢን ስሌማን ድሕሪ ምዝርራቦም ጉዳይ ሱዳን ተስፋ ሰላም ዝረኸበ ይመስል ይብል ፀብጻብ ቢቢሲ ኣብ ቲክቶክ ክሬቲቭ ኣዋርድ ካብ ባህሊ ስነ ምግባር ውፅእ ዝበለ ክዳን ተኸዲኖም ኣብ ልዕሊ ዝተባሃሉ ውልቀ ሰባት ምርመራ ምጅማሩ ፖሊስ ፌደራል ኣፍሊጡ ፖሊስ ፌደራል ኢትዮጵያ ኣብ ሳልሳይ መድረኽ ጂ ፓወር ክሬቲቭ ኣዋርድ ካብ ባህልን ስነ ምግባርን ኢትዮጵያውያን ዝረሓቐ ኣካላቶም ተቐሊዑ ብቐጥታ ስርጭት ቴሌቪዥን ናብ ህዝቢ ኣብ ልዕሊ ዝተረኣዩ ተጠርጠርትን ተሓባበርቶምን ኣብ ቁፅፅር ብምውዓል ምርመራ ምጅማሩ ገሊጹሎም ብተወሳኺ ኣብ ልዕሊ ነቶም ተጠርጠርቲ ዝተኸደንዎ ክዳን ስፖንሰር ዝገበሩን ነቲ ፕሮግራም ዘተሓባበሩን ኣካላት ምርመራ ምጅማሩ ድማ ፖሊስ ፌደራል ኣፍሊጦሎ እቶም ተጠርጠርቲ ወንጌላዊት ገብረ እንድርያስ በርሀ በረኸት ፀጋይ ጅፋር መቅደስ ደረጀ መንግስቱ ግሩም ገዛሃኝ ቀጭኔ ዮሐንስ መኮነን ሃይለ ማርያም ዝተባሃሉ ምዃኖም ድማ ፖሊስ ፌደራል ኣፍሊጦሎ ንባህልን ክብርን ሕብረተሰብ ዝጻብኡ ኣከዳድናታት ተስፋሕፊሖም ኣብ ወለዶ ኣለታዊ ጽልዋ ከይፈጥሩ ዝጀመርዎ ምርመራ
ኣጠናኺሮም ከም ዝቕጽልሉ ድማ ፖሊስ ፌደራል ኣፍሊጦሎም። ንሩስያ ዝወሃብ መሬት የለን ክብሉ ፕሬዚደንት ዩክሬን ቭላድሚር ዘለንስኪ ኣፍሊጦም። ፕሬዚደንት ዩክሬን ቭላድሚር ዘለንስኪ ንሩስያ ግዝኣትካ ሕሊፍካ ንምሃብ ዘኽእል ዝኾነ ዓይነት ሕጋዊ መሰረት የብሉን ክብሉ ገሊፆም እዮም። ስለዝኾነ ሃገሮም ዩክሬን ግዝኣታ ሕሊፋ እትህበሉ ሕጋዊ ይኹን ሞራላዊ ጉዳይ ከም ዘይብላ ሓቢሮም። ብሕጊ እታ ሃገር ሓዊሱ ብዓለም ለኸ ድንጋገታት እውን እንተኾነ ምእንተ ሰላማዊ ድርድር ክበሃል ሕሊፍካ እትህቦ ግዝኣት የለን ክብሉ እውን ተዛሪቦም እዮም። ምስ መራሕቲ ኣውሮፓ ዝዘተዩ ዘለንስኪ ዝተወሰነ ለውጢ ምምጽኡ ኣፋፍነቱ እኳ እንተሃቡ እቲ ጉዳይ ዝተሓላለኸ ምዃኑ ግን ኣይሓብኡን። ዘለንስኪ ምስ መራሕቲ ሃገራት እንግሊዝ፣ ጀርመንን ፈረንሳይን ከም ዝመኸሩ እውን ጸብጻባት ይሕብሩ። E3 እናተባህላ ዝፍለጣ እዘን ሃገራት ኣብቲ ምስ ፕሬዚደንት ኣሜሪካ ዶናልድ ትራምፕ ንዘይምጉናጽ ኣብ ቀራና መንገዲ ምእታዎም እውን ተሓቢሩ ኣሎ። ዘለንስኪ እውን እንተኾኑ ብመዳይ ግዝኣት ሕሊፍካ መሃብ ኣብ ምድሪ ኣውሮፓ ምክፍፋል ከም ዘጋጥም እዮም ገሊፆም ዘለዉ። ኣውሮፓውያን ኣብ ጉዳይ ዩክሬን ኣብ ቀጢን መስመር ከም ዝርከቡ ድማ ተገሊጹ እዩ። ፕሬዚደንት ኣሜሪካ ዶናልድ ትራምፕ ፕሬዚደንት ሩስያ ቭላድሚር ፑቲንን ኣብ ምርድዳእ ምብጽሖም ንሃገራት ጀርመን ፈረንሳይን እንግሊዝን ከም ዘቆጥዐን ጸብጻብ ዋሽንግተን ፖስት ድማ ኣመላኺቱ ኣሎ። ክብራትን ክብራንን ተኸታተልቲ ትግራይ ኢንሳይት ነሰዓት ዝሓዝናዮም ዜናታት እዚኦም ይመስሉ ነይሮም። ኣብ ዝቕጽል ብካልኦት ዜናታት ክሳብ ንራኸብ ንምድላዋትና ላይክ፣ ሼር፣ ሳብስክራይብ ብምግባር ድማ ቤተሰብ ኩኑ።